ኣብ መስርሕ ሰላማዊ ቃልሲ ፖለቲካ ከም ዘየዕወት ዝፈልጥ ሓይልታት ጥፋት ንዝሓዝዎ መንገዲ ቁማር ኩናት ህዝቢ ከይልክም ነዚ ኩናት ንምትራፍ ኩሉ ክረባረብ ከም ዝግባእ ውድብ ሳልሳይ ወያነ ትግራይ ፀዊዖም ደበና ኩናት ክዘንብ ነጎድጓዶ ኣብ ዘስምዓሉ ጽልግልግ ንርከብ ክብል ዝገለጸ ውድብ ሳልሳይ ወያነ ትግራይ ነዚ ውግእ ምክንያታዊ ዝገብር ዝካየድ ዘሎ ጎስጓስን መናፍሓትን መጥፋዕን ብሄርን ከም ዝኾነ ርዲ ክብል እውን ወሲኹ ሓቢሮላ ደበና ኩናት ክዘንብ ነጎድጓዶ ኣብ ዘስምዓሉ ጽልግልግ ርከብ ንኹይናት ምክንያታዊ ዝገብር ወፍርን ነፍሕን መጥፋዕን ብሄርን ከም ዝኾነ ርድኡ ኣብ ሰላማዊ ቃልሲ ዕውታት ከም ዘይኾኑ ዝፈልጡ ሓይልታት ጥፋት ዝሓዝዎ መንገዲ ቁማር ኩናት ህዝቢ ዘጥፍእ ካብ ምዃን ዓዲ ዘጅውዕል ስለ ዝኾነ እዚ ኩናት ንምትራፍ ኩሉ ክረባረብ ይግባእ ንብል ዝበለት ውድብ ኣብ መግለፂኦም ብሲቪላውን ወተሃደራውን መሪሕነት ኢትዮጵያ ብሽም ሓሰብ ይግበር ዘሎ ነፍሒ ሓደ ምርኣያቲ ኣብ ላዕሊ ዝጠቐስናዮ ምዕባለ ኮይኑ ኣብ ላዕሊ ትግራይ ዝግበር ዘሎ ረዓዲ ናይ ምፍጣር ስራሕቲ ብቁልጡፍ ደው ክብሉ ድማ ሳልሳይ ወያነ ትግራይ ይጽውዕ ኢሎም ትግራይን ኣትያቶ ካብ ዘላ ሓደጋ ንምውፃእ ጥንኩርን ብሄራውን መንግስቲ ሓድነት ምምስራት ብሕታዊ መዋጮን ግድን እኳ እንተኾነ ምእንተ ጉጅላው ረብሕኡ ንትግራይ ኣብ ዝበታትን ጉዕዞ ቁልቁለት ዝርከብ ጉጅላ ሕወሓት ዝክኸውን ኣይፈቐደን ድሕሪ ምባል ትግራይ ኩናት ኣይትደልን ዛዕባ ግዛታዊ ሓድነትን ዝተፈናቐሉ ወገናትናን ብሰላማዊ መንገዲ ውሕስ ክኾኑ ጠለብን ፀቕጥን ኣብ ምፍጣር ብዙሕ ክስራሕ ኣብ ዝግብኦ ሰዓት ካልእ ዙር ኩናት ንትግራይ መሊኡ ዘጥፍእ ካብ ምዃን ሓሊፎም መፍትሒ ከም ፀይኽል ብምባል ኣመላኺቶላ ብወገን ትግራይ ጥራሕ ዝግበር ንኩናት ዝኹንን ፃዕሪ ንበይኑ ውፅኢት ከምፅእ ከም ዘይኽእል ብምርዳእ መላእ ፖለቲካዊ ማሕበረሰብ ዝዓዲ ነዚ ህዝብታት ብሓያሉ ካብ ምብል ዓዲ ዘይውዕል ኩናት ኣብ ምትራፍ ግዶም ክዋፁ ሳልሳይ ወያነ ትግራይ ይፅውዕ ክብል እውን ውድብ ሳልሳይ ወያነ ትግራይ ኣፍሊጦላ ብጀነራል ፍስሐ ማንጁስ ዝምራሕ ዘሎ ቢሮ ሰላምን ፀጥታን ትግራይ ን118 ዝተፈላለዩ ሶማያ ሚድያን መራሕቲ ፖለቲካ ውድባትን ኣብ ትሕቲ ቀይዲ ንምውዓል ምድላው ከም ዝወገነ ተፈሊጦም እዚ ብኣፈጻምነት ጀነራል ፍስሐ ማንጁስ ንቤት ጽሕፈት ህወሓትን ዝተተሓዘ ሰነድ ሽም ዝርዝር ብኣውርኡ ንመስርሕ ጽምዶ ዝቃወምን ንስርዓት ግደፍ ዘቆናጽቡን ዝጻረፉን መራሕቲ ውድባት ፖለቲካ ሰብ ሞያ ሚድያ ኣብ ሚድያ እንዳቀረቡ ብተረጋጋ من الزاربون أنك حتى محبرة ميديان بدمرو 118 تجارو أب تحت قيدي نخوعلو توسينو كم زلون أب كربات تجبار أو كم زجبرن ترجع جلام الزناي مزدرب مثل بقول زجهز مسرح هجدف تجبار أو نخجبر توسينو كم زلون نايتهم أب تحت قيدي نايزو علو تجارو شم زرزر بجنرال فسح مانجوسن هو حتى تتعفيفو أبيد جنرال فسح مانجوس كم دركبت فليت الله أب هزبي كل على نزخل قطع مخنات المجبار بحقه من قد بمأزازي مع أسرتي بوليس كم زكايدن كاس بغاس بوليتيكا وملكع خمز حزنقون يقلت الله أبزو قدايز سرعة تقدف بغات صاحليفهم نخبو نحو حاتن جنرال فسح مانجوسن بقلع خمز حتتن كالي زخف ملكع طغام ونخيقت كبها الفلما بمأزاز ورقة بوليس بغات تابك ايدن خوعلو توسينو كم زل علاو بزيكونا ملكعو قندما كاب فلت توشتيز ترخب حبريتا ملاخيتو الله بخالي وقن كاب معراب تقراين وتنكبل دمك زود فليت الله أب معراب تجري زلو تهدروا حيل نخلو كسعر عقم الله كبل ون كونريل دمك زود فليتهم أب معراب تجري وريرو ذركب وتهدروا حيل بزيز خونة وسخ حجز تلاقي أتكعنا مسعر بقعات ونين مهلاو عزاز نايت سراوي كونريل دمك زود قليش الله حق حزنا حق تختلنا كل انتنا قوي حبروا عبيتنا نمرققاتن بحوارنا من بارد ليتنا للناس بلا كونريل دمك زود كابزو تعيب بحيل قلوتن زوتن وعلامان مع وازن كسقص أكلاتن تليوم جن تابع والقايد زول حيلي لعل زخون يخون وان أبز العلقم منا كين كتبه من جبر ملسك هو من مخانيو أتنك غزلام زياب والقايد زلون أيت حيلي ببروباغندا حوحات يخون بكون تارون أجنزب تقمي نهزب محراز شيء حيلي كونن زبل كونريل دمك زورم أتو تهدرو حيلي هزبا حيلي مخان دحرمت كاس نخلو فتناتا تابز العالم دلاو كيري تبا مهلاو يزرقاقت إذن ما أتحيلي نوكينات دلو مخانيو بوزحات زقلت وزلام وحات دحرتا بكل العفار زجورس سجرة دباو متقعتي أب معرب تجري ون تمساسل وتهدرو سجم تكفتم كم زخنن مجمعاتو زت أجمع يكونن زبل كونريل دمك زودم أولاد فان إنا نداول نحوحات زتشت وتولر تمحرم هلام دحر مخصاصو تاول كايز ولا حيلي ناهز بمحرنا يتت حلاف نتستسك محيل كساب زخنة جن مثل رئيس وسان هزبتات مرققات كساب مودا تقالسو كحيل مخاني زقل زلام أب تحتيم محدار كل تجري كمحدر تنحن
بمعراب تግራይ ዝፍለጥን ሰፊሕ ዞባ ምዕራብ ትግራይ ድሕረቲ ኣብ 2020 ዝተወልዐ ደባዊ ኩናት መንግስቲ ፌደራልን ትግራይን ብሓይሊ ብረት ካብ ኢድ ትግራይ ወፂኡ ኣብ ትሕቲ ክልል ኣምሓራ ተማኺሉ ምህላው ዝፍለጥ ኮይኑ ብመሰረት ውዕል ፕሪቶሪያ ናብ ትግራይ ክምለስ ዝብል ስምምዕ ከም ዘለኳ ዝግለጽ እንትኾነ ዕጡቓት ኣምሓራ ስቂሎም ካብቲ ዞባ ክወፁ ይኽእሉ እዮም ዝብል ትፅቢትን ግምትን ምስ ዘይምህላው ግን ጉዳይ ውልቃይት ውዒሉ ሓዲሩ ተወሳኺ ደም ምፍሳስ ክወልድ ከም ዝኽእል እዮም ብዙሓት ተንተንቲ ስጋኣቶም ዘቕምጡ ዘሎም ኣብዚ ቅንያት ተመዛበልቲ ምዕራብ ትግራይ ካብ ሕዳር 10 ጀሚሩ ናብ መረቦቶም ንኽምለሱ ኣይተ ጌታቸው ረዳን ዶክተር አብርሃም በላይን ካልኦት ተጋሩን ሙሉእ ምድላው ወጊኖም ምህላዎም ክግለጽ ቀኒ እዮም ናይ ፀጥታ ስራሕቲ ንኸፅርዩ ዝተሓረዩ ኣባላት ሓይሊ ሰላም ኣብዚ ሰሙን ምንቅስቓስ ክጅምሩ እዮም እቲ ዋና ነገር ሰፈርቲ ሒዞምዎም ዘለዉ ቀልጢፎም ክለቁ ናይ ፀጥታ ኩነታት ውሕስ ክኸውን ክሰርሑ ትፅቢት ይግበር በዓል ደመቀ ዘውዱ ድማ ንወፃኢ ክኸዱ ዕድላት ይመቻችወሎም ከም ዘሎ እቲ ሓበሬታ ክገልጽ ቀኒ እዮም እንተኾነ ግን ደመቀ ዘውዱ ነዚ ፈቃደኛ ከም ዘይኮነን ሕዚ እውን ብጉልበት ይኹን ብሰላማዊ መንገዲ ጉዳይ ምዕራብ ትግራይ ኣሕሊፉ ናብ ትግራይ ከም ዘይህብን እዩ ዝገልጽ ዘሎ ተመዛበልቲ እግሪ ተኺሎም ብነፃነት ዝመርሖም ባዕሎም ክመርፁ ኣለዎም ክብሉ ወሃብቲ ርእይቶ ክገልጹ ቀኒዮም እዮም እንተኾነ ነዚያ ሰምዑ እንዳ ቤት ጽሕፈት ህወሓት ድማ ቀቢሮምዎም ዝነበሩ ኩሉ ፅዋር ፍሒሮም ኣብ ምውፃእ ይርከቡ ዝብሉ ዞም ተጋሩ ወሃብቲ ርእይቶ ንምንታይ ተመዛባሊ ተመሊሱ ፖለቲካዊ ሸቐጥ ስለ ዘብቅዕ ብምባል እዮም ዝሕብሮም ደመቀ ዘውዱ ብወገኑ ተመዛበልቲ ክምለሱ ፈቃደኛ ከም ዘይኮነ እዩ ሓዚ ዝገልጽ ዘሎ ሓደገኛ ዝተባሃለሉ ወፍሪ ስርዓት ሻዕብያ ዘቃልዕ መድረኽ ተኻይዱ ጉጅለ ህግደፍ ኣብ ሃገራት ምዕራብ ዝተዘርግሐ ናይ ገበን መርበባት ኣቢሉ ኣብ ልዕሊ ስደተኛታት ዜጋታት ኤርትራን ዝፍጽሞ ገበናት ትግረ ደባዊ ጸቕጢ ዘቃልዕ ኮንፈረንስ ብሓበራዊ ኮሚቴ ሓይሊ ዕማም ስዊድን ከም ዝቐረበ ተገሊጹ ኣሎ ሓበራዊ ኮሚቴ ሓይሊ ዕማም ስዊድን ብምንቅስቓስ ይኣክል ምንቅስቓስ ብሩህ መጻኢ ማዕበል ብርጌድ ንሓመዱ ከምኡውን ቅዱሳት ኣካላትን ዝቖመ ኮይኑ ዓመታውን ፕሮፓጋንዳዊ ሃልኪ ዝካየድ ፌስቲቫላት ህግደፍ ኣብ ልዕሊ ተቃለስቲ ንዘብጽሖ ዘሎ ኣለታዊ ፀገማት ኣብ ግምት ብምእታው እቲ ጉጅለ ብመሰረተ ህግራዊ ሕጊ ዓለም ገበናዊ መርበባቱን ምቅላዕ ዝዓለመ ኮንፈረንስ ብምክያድ ምስሊ እቲ ጉጅለ ንማሕበረሰብ ዓለም ንጹር ንምግባር ዝወደቦ ምንባሩ ዝተጠቐሰ ኮይኑ ካብ ስዊድን እንግሊዝ ኖርዌይን ካልኦት ሃገራትን ዝተወከሉ ጸለውቲ ናይ ፖለቲካን ሰብኣዊ መሰል ተጣበቕትን ኣብ ዝተረኸቡሉ ኣጋጣሚ ዓውት ኮንፈረንስ ምክያድ እዩ ዝተረኸበ ሓበሬታ ዘረጋግጽ ኣባላት ፓርላማ ዝኾኑ ሰበስልጣናት መንግስቲ ካብ ስዊድን ማርቲን ፕላውት ካብ ዓዲ እንግሊዝ ዮሴፍ ገዛኢ ካብ ኖርዌይ ከምኡውን ብርክት ዝበሉ መንእሰያት ተቃለስቲ ንፍትሒ ኣብቲ ዝተኻየደ ኮንፈረንስ ምስታፎም ዝተገለጸ ኮይኑ ጉጅለ ህግደፍ ዝፍጽሞ ዘሎ ስውር ናይ ገበናት መርበብን ኣብ ልዕሊ ዜጋታት ዝፍጽሞ ዘሎ ስግረ ደባዊ ጸቕጥን ብዝግባእ መብርሂ ከም ዝተዋሃበ እዩ ተገሊጹ ዘሎ ኣብቲ ኣብ ከተማ ስቶክሆልም ስዊድን ዝተኻየደ ኮንፈረንስ ንስምዒታት ተሳተፍቲ ዝተንከፈ ምስክርነታት ስግረ ደባዊ ጸቕጢ ብክልተ ግዳይ ዝኾኑ ኤርትራውያን መንእሰያት ዝቐረበ ኮይኖም ጉጅለ ህግደፍ ብመንገዲ ዘካይዶም ናይ ፕሮፓጋንዳ መርባቱን ኣገዲዱ ዝእክቦ ናይ 200 ግብርን ዓመታዊ ካብ 300 ክሳብ 400 ሚልዮን ዶላር ኣሜሪካ ከም ዝቕበል ዝገልጽ ሓበሬታ እውን ብመልክዕ ጸብጻብ ዝቐረበ ኮይኑ 18 ደቂቕ ዶኩመንተሪ ሰነድ እውን ብተወሳኺ ዕዱማት ወጻእተኛታት ባህር ጉጅለ ህግደፍ ብዝግባእ ንኽርድኡ ዓብዪ ተራ ከም ዝተጻወተ እዩ ሓበሬታና ዘረጋግጽ ይብል ማዕኸን ሓበሬታ ኤሪፒኤም ጋዜጠኛ ካልድ ዓብዱ ንእንግሊዛዊ ማርቲን ፕላውት ኩርዳዊ ኩርዶ ባክሲ ካልኦትን ኣብቲ ዘቕረበ መጽናዕታዊ ጽሑፋት ዝተሳተፉ ኣካላት ኮይኖም ብቤተልሄም ዳዊት ይስሐቅ እተዳለወ ዝቐጸለ ዛዕባ ሃለዋት ዳዊት ይስሐቅ ነቲ ዳዊት ካብ ዝእሰር ጥራሕ 11 መራሕቲ ዝበጽሐ መንግስቲ ስዊድን ሓላፍነት ብምጉዳል ዘኽሰሶ ኮይኑ ምቕራቡን ሰፊሕ ክትዓት ከም ዘለዓለን እውን እዩ ተገሊጹ ዘሎ ተሳተፍቲ ኮንፈረንስ ትግረ ደባዊ ጸቕጢ ጉጅለ ህግደፍ ዝኾኑ ዕዱማት ኣካላት ብዝቐረበ መጽናዕታዊ ጽሑፍን ዶኩመንተሪ ሰነዳትን ኣብ ልዕሊ ጉጅለ ህግደፍ ዝጸንሖም ስእልን ዝነብሮም ዋሓደ ሓበሬታን ሙሉእ ብምሉእ ከም ዝፈትሐ ዝገለጹ ኮይኖም ብፍላይቶም ካብ ፓርላማት ሃገር ዝተወከሉ ዕዱማት ኣብ ፖለቲካዊ ምንቅስቓሳቶም ምስሊ እቲ ጉጅለ ብጥንቃቐ ክከታተልዎ ከም ዝግባእ ተረዲኦም ምህላዎም ዝገልጹ ኮይኖም ይኹን እምበር ጉጅለ ህግደፍ ምስ ውልቀ ባህርያቱ ኣብ ዞባ ቀይሕ ባሕሪ ይኹን ቀርኒ ኣፍሪካ ንረብሓ ኤውሮፓውያን ዝጎድእ ተግባራት ዝፍጽም ጉጅለ ብዘይምዃኑ ምስቲ ጉጅለ ዝጸንሐ ርክባት ብዲፕሎማስያዊ መንገዲ ክኸይድ ምጽኑሕ ብምጥቃስ ዓለም ጉዳይ ኤርትራ ቆላሕታ ክትህቦ ከም ዝግባእ እዮም ዝስማዕምዖም መንግስቲ ስዊድን ብመሰረቲ ኣብ ቀረባዋን ዘውፅኦም መጽናዕታዊ ጽሑፍ ብደረጃ ዓለም ከቢድ ስግረ ደባዊ ጸቕጢ ዝፍጸማ ሃገራት ብምባል ኣብ ዘውፅኦ መረዳእታ ኤርትራ ካብተን 5 ከቢድ ገበናት ዝፍጸመለን ሃገራት ዓለም እንኳ ኣፍሪካዊት ሃገር ኮይና ምቕራባ ወጻኢ ኤርትራውያን ዝረጋግጽ ሰነድ ምዃኑ እዮም ብዙሓት ዝስማዕምዕሉ